ተሓታቲ፣ ታይ ምመለስኪ ነብሰይ ተትሕተቲ፣ ተትሕተቲ፣ ታይ ምመለስኪ ነብሰይ ተትሕተቲ። ኣብ ባዶ ዕጥቂ ዝጀመረ ጉዕዞ ናጽነት ንኽትገልጽ ቃላት ይውሕድ እዩ። ምጅማሩ ጥራይ ዘይኮነ፣ ተኣምራታዊ መፈጸምታኡ ኣይኮነን ንተዓዘብቱ፣ ንፈጸምቱ ከይተረፈ ዘገርም እዩ። ኩሉ መስገደላት ተሰጊሩ ኣብ ሰላም ኮንካ እንክትርእዮ፣ ክትኣምኖ ዘጸግም ጅግንነት ከም ዝኾነ ኩሉ በዓል ቀልቢ ዝምስክሮ ሓቂ እዩ። ንውሽጥኻ ጥራይ ኣሚንካ ምስቲ ገዚፍ ዕጥቂ ዝዓጠቐ ኣካል ክትቃለስ ምህቃን፣ ካብዚ ህዝቢ ጥራይ እዩ ተረኺቡ እንተተባህለ ምግናን ኣይኮነን። ከም ሽምዓ እናደመኻ፣ ዘይከም ሽምዓ ኢድካ ከይሃብካ፣ ብርሃን ተስፋ ኣብ መፈጸምታ በጺሑስ ድሮ መበል 32 ዓመት በዓል ናጽነትና ኣብ ምኽባር ንርከብ። እዛ ብርሃን ዝቐልበላ እንተረኺባስ ሕጂ እውን ተጻብኦ ኣይተፈልያን። ኣብ ነፍሲ ወከፍ ዓመት ስጉሚ ድምቀታ ንኽጠፍእ ብዙሕ እዩ ዝቃለስ። ሳላ ጽኑዕ ህዝቢ ዝረኸበት ግን ኣላ። ጌና እውን ንንፋስ ደለይቲ ሕማቕ ጋሪዱ ናጽነቱ ኣብ ምዕቃብ ይርከብ። እዚ ህዝቢ ካብ ጎቦ ኣዳል ክሳብ ኣስመራ ዝተፈጸመ ቅያ ናጽነት ከይኣክል፣ ሕጂ እውን ብኹሉ ሸነኻት ህይወት ብስምረት ቅያ ይሰርሕ ኣሎ። ስለ ዝኾነ ድማ እዩ ናይ ሎሚ ዓመት በዓል ናጽነትና ቅያ ስጡም መስርዕ ዝብል ቴማ ተዋሂብዎ። ኣብ ግዜኡ ዝተረኽበ ልቦና እዩ። ሸጎጦም ናብ ሰፈራ ናጹ፣ ኣፎም ከፊቶም ክበልዕዎ፣ ሓራግጽ ኮይኖም ዝመጽዎ፣ ቀማቂሙ ጠባብቕ ዘምሰሎም፣ ዓቕሙ ኣርእዩ ዓቕሞም ዝነገሮም፣ ዝበልክዎ ኣነ። ቅያ ስጡም መስርዕሲ ብልክዕ ኣብ እዋና ዝተዋህበት ቴማ እያ። ንኹሉ መድረኻት ናይ ዝሓለፈ 80 100 ዓመት ክሳይ ርኢኻስ፣ ኣብቲ ዝሓየለ ወይ ከዓ ኣብቲ ዝለዓለ መድረኽ ዝበጻሕናሉ መድረኽ ምምጻኣ እታ ቴማ ኣዝያ ገላጺትን ኣብ እዋና ዝመጸትን ኢለ እየ ክገልጻ ዝፈቱ። ይገልጽ ምበልኩ ኣነ፣ ብፍላይ ብንጽልቴን ቃላት እንድሕር ቅያ ስጡም መስርዕ እንድሕር ኢልናሲ፣ ብዓቢት ቅያ እቲ ኣብዚ ምብጻሕና፣ ካበይ ጀሚርና፣ ከመይ ኔርና፣ ናበይ በጺሕና ክንርኢ ከለና ከመይ ኮይንናሲ፣ እሱ ንባዕሉስ ዓቢ ቅያ እዩ ኢለ ይሓስብ። እቲ ስጡምነት ከኣ ናብኡ ዘብጽሓና፣ ነዚ ቅያሲ ክንበጽሖ ዘኽኣልና፣ ናብዚ ደረጃ ክንበጽሕ ዘኽኣለና ከኣ እሱ እዩ ምበልኩ ኣነ። እዚ ህዝቢ ንህዝቢ ዓለም ዝምህር ታሪኽ እዩ ዘለዎ። ኩሉ ሰብ ዝናፍቖ ፍቕሪ ዝበሃል ታሪኽ እኮ ደኣ። ስለ ሰላም ህይወቱ እናርኣየ ዝወፈየ ገንሸል ዜጋ ናይዚ ሃገር እዩ። ታሪኽ ፍልዩ መስዋእቲ ዝውንኑ ፍቑራት ዓለምና ኣብ መላእ ህዝቢ ኤርትራ ተደጊሙ። ኣነ ክሓልፈልካ እየ ካብ ምባል ዝዓቢ ፍቕሪ ከም ዘየለ ኩሉ ዝሰማምዓሉ ሓቂ ካብ ኮነ፣ እዚ ድማ ልዕሊ ማንም ህዝቢ፣ ህዝቢ ኤርትራ እዩ ገይርዎ። ባና ናጽነት ተወሊዓ ዝብል ዜና ሓንሳብ ምስ ተሰምዐ፣ ንምድማቓ ዝሰልከየ ኣይነበረን። ኣብ ማሕረስ ዝነበረ ኣብዑሩ ብጽሙዶም፣ ኣብ መጓሰ ዝነበረ ኣባጊዑ ኣብ በረኻ ከለዋ፣ ኣብ ጻህያይ ዝነበረ ጎድፉ ከይደርበየ ናይ ዘለኣለም ጸላኢኡ ክጽሂ ኩሉ እዩ ጎይላ። ኣብቲ ጉያ ኸኣ ፍቕሪ ተራእዩ። ንስኻ ዝኸፈልካላ ናጽነት ካልኦት ክርእይዎ ዝያዳ ትመርጽ። ንስኻ ርኣያ፣ ኣነ ክሓልፈላ ዝብል ብሂል ንለባም ዝዓበየ ትምህርቲ እዩ። እንትርፎ ዝሓሰረ፣ ርኢኹም ዝኸበረ፣ ዝበልክዎም ደፊረ። ዋላ ካብቲ ናይ ግዜ ፈደረሽን ጀሚርና፣ ኣብቲ ናይ ግዜ ፈደረሽን ዝነበረ፣ ኤርትራ ብሓይሊ ምስ ኢትዮጵያ ክትቁረን ኣብ ዝፈተነትሉ፣ ኣብ ዝተደለየትሉ እዋን፣ ሽዑ ዝነበረ ናይ መንእሰያት ተቃውሞ፣ ሽዑ ዝነበረ ናይ ሰራሕተኛታት ተቃውሞ፣ እዚ ኣካል ናይቲ ስጡምነት ናይ መስርዕ እዩ። ሕጂ ካብዚ ተበጊሱ ከኣኒ በብመድረኹ እቲ መንእሰይ ወይ ከዓ እቲ ሰራሕተኛ ነናቱ ኣብ መድረኹስ መስርዑ እንዳስጠመ ክሳብ እዚ ሕጂ ከም ዝመጸ። ድሕሪ እቲ ናይ ፈደረሽን እውን፣ እቲ ናይ ፈደረሽን ብሰላማዊ መንገዲ ናይ ኤርትራ ናጽነት ክውን ክኸውን ከም ዘይክእል ምስ ተረጋገጸ ከኣ ዝያዳ እቲ መስርዕ ናብ ምስጣሙ ከይዱ ናብ ምጅማር ብረታዊ ቃልሲ መጺና ማለት እዩ። ኣብቲ መድረኽ ምጅማር ብረታዊ ቃልሲ ከኣ ክንሪኦ እንድሕር ኮይንና፣ ዝያዳ ነቲ መስርዕ ስጥመት ዝፈጥረሉ ኣጋጣሚ ነይሩ ክንብል ንኽእል ኢና። ሕጂ ኣብዚ እንታይ እዩ፣ እቲ ምጅማር ብረታዊ ቃልሲ ምስ ጀመረ፣ እቲ መስርዕ ከኣ ዝያዳ ክሰጥመሉ ዝኸኣለ ምኽንያት ናይዚ ነጸብራቕ እንታይ ክንብል ንኽእል ኢና? ኣብ ሓጺር ግዜ ክንምንታይ ዝኣክል መንእሰይ ናብቲ ናይ ብረታዊ ቃልሲ ክስለፍ ክኢሉ? ሕጂ እዚ ክስለፍ ምስ ከኣለ ከኣ፣ እቲ ናይ ናጽነት ኩነታት ከኣ እቲ በሪ እንዳሃበ ወይ ከኣ ከምዚ ክዕወት ምዃኑ እቲ ሰውራ እውን እንዳተኣምነሉ ክመጽእ ክኢሉ ማለት እዩ። ቅያ ሕጂ ኣነ ከመይ ምገለጽኩ፣ ክንጅምር ከለና ምስ ዋላ ሓደ ዘይነበረናሲ ናብዚ ደረጃ ማዕረ ሓደ ህዝቢ ኮይናስ ሃገር ኮይና ህዝቢ ኤርትራ ተባሂልናስ ናትና መንግስቲ፣ ናትና ባንዴራ ክንሰቅል፣ ብናትና ቅርፂ፣ ብናትና ሓይሊ። ብፍላይ ኻስ ኣብቲ ታሪክ ናይ ዘለናዮ ክፍለ ዓለም ስ ኣፍሪቃ ክንርኢ ከለናስ ናይ ኤርትራ ብፍሉይ ክረኣይ ዝኽእል እዩ። መከስ ብቕልፅምና ክንደይ ዋጋ ተኸፊሉ ደም ዝፈሲሱስ ናብ ዝበፃሕናዮ ደረጃ እዩ። እሞ ኸ እንታይ ዓይነት ሓይሊ ኢኻ ኢና ስዒርና? ማለት ኢትዮጵያ ክትበሃል ከላስ፣ እቲ ዝነበረ ሓይሊ፣ እቲ ደገፍ ናይ ዓበይቲ ሓይልታት ርኢኻሲ ናይ ብሓቂ ዓቢ ቅያ እዩ። ንሕናስ ምስቲ ወላ ሓደ ዘይብልናሲ ናብዚ ክንበፅሕስ ዓቢ ቅያ ገይረ ምሓሰብኩ ኣነ። ዋጋ እዛ ባንዴራ ዘይፈለጠ ከውርዳ ዝህቅን ብዙሕ እዩ። ካብ ዕሽነት ሓሊፉ ካልእ ዝገልጾ ቃል ግን የልቦን። ርካሽ ሂቡ ክብሪ ብዘይብሉ መዝሙር ክትወርድ ይሓልም። ምስ ተበራበረ ኸኣ ጽንዓት እዚ ህዝቢ የተሓሳስቦም። ኣድጋ ሓጺብካዮ ናብ ሓመዱ ስለ ዝኾነ ግን ደጊሙ ኣብታ ዘይትፍጸም ሕልሚ ይርከብ። ጥሜትካ ክዕንግል፣ ጽምእኻ ከርዊ፣ ሽምዓኻ ኣጥፍኣያ ይብለካ። ንወስዶ ኣሎና። ኣብ ጸልማት ኮይንካ ብላዕ እዩ እቲ ዘረባ። ንእሳት ማይ ኮይኑ ዘጥፍእ ህዝቢ ኤርትራ ግን ስቕታ ይመልሱ። ንስምረቱ እዩ ቃል ዘውፅእ። ቀባሕባሕ ዘይበለ ዘይዛረብ ግን ድማ ተሰማዒ፣ ዘይፍክር ግን ድማ ኣድማዒ። ኣብዚ ናይ ናጽነት በሪ ምስ መጸ እቲ ስጡምነት ናይ መስርዕ ኣብኡ ናይ ኣብቅዐን ማለት እዩ። እዚ ኩሉ መሰናኽል ተሓሊፉ ንሓጺር እዋን ድሕሪ 1991 ናጽነት ምስ ተረኽበ እቲ መስርዕ እውን ኣብዚ እውን ዝያዳ እዩ ክሰጥም ተኻኢሉ። ምኽንያቱ እንታይ ዝብል እቲ ደርፊ ኣላ ሓንቲ ኣነ ደስ ዝብለኒ፣ ናጽነትናስ ካብ ምርካቡ ምዕቃቡ ይብርትዕ ምክብኻቡ ዝበሃል መድረኽ ከዓ መፅኡ። ኣብዚ ከዓ ዝያዳ ስጡምነት ናይ መስርዕ ዘድልየካ መድረኽ ከዓ ተፈጢሩ ማለት እዩ። ከምቲ ዝፍለጥ ከዓ ክሳብ 97 ዝነበረ ግዜ እቲ መስርዑ ኣስጢሙ ኣብ ምዕባለ ናይቲ ሃገር፣ ኣብ ቁጠባ ናይቲ ሃገር ከዓ ሓደ ዋላ ካብ ኣፍሪቃስ ዳርጋ ፍሉይ ዝኾነ ተመክሮ ዝተረኣየሉ እዩ። እዚ እውን እቲ ሕጂ ኣብቲ ብረታዊ ቃልሲ ጥራይ ዘይኮነ ኣብቲ ናይ ምህናፅ ሃገር እውን ስጡምነት መስርዕ የድሊ። እቲ ስጡምነት መስርዕ ከዓ ተራእዩ እዩ። ትርፎ ዝሓሰረ ሪእኹም ዝኸበረ በልክዎም ደፊረ። ዘይተጸበናዮ ኩናት ከዓ ኣብ ናይ 98 ከዓ እዚ ወራር ወያነ ጀሚሩ ማለት እዩ። ኣብዚ ናይ ወራር ወያነ መድረኽ ከዓኒ እቲ ናይ ተጋዳላይ መድረኽ ኣብ ቦትኡ ኮይኑ እቲ ሃገራዊ ኣገልግሎት ዝበሃል እውን እቲ ኣብ ሳዋ ዝፈረየ ወይ ከዓ ኣብ ሳዋ ዝተወልደ ሃገራዊ ኣገልግሎት ከዓ ዝያዳ ነቲ ዝነበረ መስርዕ ከዓ ኣስጢምዎ ማለት እዩ። እቲ ዝነበረ ሰለስተ ወራራት ናይ ወያነ ብሓያል ስጡምነት ናይ መስርዕ ወይ ከዓ መስርዕካ ብምስጣም ሓያል ተወፋይነት፣ ሓያል ሓድነት ዝተረኣየሉ መድረኽ ከዓ ተራእዩ ማለት እዩ። ብህይወቶም ዝፍወሱ ምበልክዎም ኣነ፣ ምበልክዎም ኣነ፣ ምበልክዎም ኣነ፣ ምበልክዎም ኣነ። ነዚ ህዝቢ ዝደፈረ፣ ተዛሪበይ ዝደፈረ፣ መንዋም ላይ ዝሓደረ፣ እንትርፎ ዝሓሰረ፣ ርኢኹም ዝኸበረ፣ ምበልክዎም ደፊረ። እንትርፎ ዝሓሰረ፣ ርኢኹም ዝኸበረ፣ ምበልክዎም ደፊረ። ንዓና ንኤርትራውያን ወይ ከዓ ንኤርትራ ብሓፈሻ ጅሆ ብቆጠባ ኣዳኺምካ ጅሆ ንምሓዝ ወይ ከዓ ነቲ ዝነበረ ስጡምነት ናይ መስርዕ ንምፍራስ ዝተፈተነ ናይ 20 ዓመት ኣይ ሰላማዊ ኩናት ኩነታት ከዓ ተፈጢሩ። ኣብዚ እውን ካብቲ ናይ ኩናት ዘይፍለ እቲ ህዝቢ ምስ ኩሉ ብድሆታቱ፣ ምስ ኩሉ ጸገሙ ነቲ ዝነበሮ መስርዕ ኣስጢሙ እቲ ተጋዳላይን እቲ ዋርሳይን ከም ማይን ጸባን ተሓባቢሩ ነቲ ዝነበረ ናይ 20 ዓመታት ኣይ ሰላማዊ ኩናት እዚ እውን ብዘይ ጸገም እዩ ክብድሆ ክኢሉ። ኣብ ካልእ ሃገር ነይሩ እንተዝኸውንስ ምተኻእለ ዶ እንተኢልካና ኣነ ይከኣል እየ ኣይብልን እየ። እቲ ዝነበረ ፈተነ ማለት እዩ። ዋላ ካብቲ ናይ ኩናት ንላዕልስ እቲ ኣይ ሰላማዊ ኩናት ዝነበረ ናይ 20 ዓመት ተመክሮ፣ እቲ ዝነበረ ፈተነ፣ እቲ ዝነበረ ፈተነታት ኣዝዩ ከቢድን ክስገር ዘይክእልን እኳ ይመስል ተነበረ፣ ብሓያል ናይ መስርዕ ስጡምነት ግን ኤርትራ ወይ ከዓ ኤርትራውያን ክንወፁ ክኢልና ማለት እዩ። ዘን ካብዚ ቀጺሉ ከዓ እዚ ዝሓለፈ ኣብ 2020 ዝጀመረ ዕንደራ ናይ ወያነ ከዓኒ ንኤርትራ ኣብ ሓፂር ግዜ ተቆጻጺርካ፣ ናትካ ትደልዮ ክሳይ ንምፍጣር፣ ናትካ ትደልዮ መንግስቲ ንምምስራት ዝብል ዕላማ ከዓኒ ኣብዚ እውን ትንእሾ ወለዶ ናቱ ተራ ዝተራእየሉ ወይ ከዓ ናቱ ተራ ዝተፃወተሉ መድረኽ ከዓ ተፈጢሩ ማለት እዩ። ርኢናዮ ኣብ ሓፂር ግዜ ከዓኒ ነቲ ብኩሉ ክሳይ ንሓይልና ኢና፣ ኣብ ውሽጢ ሓፂር ግዜ ንኤርትራ ኩሉ ነገራ ክንቆፃፀሮ ንኽእል ኢና ገለ ኢሉ ጌጋ ቅማረ ገይሩ ዝነበረ ስርዓት ወያነ ወይ ከዓ ዕንደራ ወያነ ከዓ ኣብ ውሽጢ ክልተ ሰሙን ሰለስተ ሰሙን ከዓ ከም ዝፈርስ ተገይሩ ማለት እዩ። ዘን ሽዑ እውን እቲ ኲናት ጠጠው ክብል ተገዲዱ። እዚ ዝሓለፈ ኣብ ዝቐረባ ግዜ ዝረኣናዮ ናይ መወዳእታ ሳልሳይ ዕንደራ ናይ ወያነ ከዓኒ እቲ ንእሸይ ወለዶ ማለት ሳልሳይ ወለዶ ራብዓይ ወለዶ ክንብሎ ንኽእል ኢና። እቲ ንእሸይ ወለዶ እውን ዝያዳ ነቲ ዝነበረ ናይ ስጡምነት ናይ መስርዕ ከም ዘለዎ ዓቂቡ ካብኡ ንላዕሊ ከማን ከም ዝሰጥም ገይሩ ከዓኒ ነቲ ዝነበረ ዕንደራ፣ ነቲ ዝነበረ ወራር ወይ ከዓ ነቲ ዝነበረ ኲናት ክንብሎ ንኽእል ኢና። ብሓያል ሓድነት፣ ብሓያል ተባላሕነት፣ ብሓያል ብቑዕነት ከዓ ክብድሆ ክኢሉ ማለት እዩ። ናብራ ህዝቢ ኤርትራ ካብ ብሄር ናብ ብሄር፣ ካብ ሃይማኖት ናብ ሃይማኖት ብዙሕ ፍልልይ እዩ ዘለዎም። ኣብታ ናይ ሓባር ሃገሩ ግን ፍልልይ የብሉን። ስለ ሃገር ኩሉ ገዲፍካ ኣብ ባህሊ ፍቕሪ ምንባር እዩ ተላሚዱ። ብሰሪ ብዙሕነት ሃይማኖታት ክንደይ ሃገራት ኣብ ቃልሲ ይርከባ ዝብል ሕቶ ብዙሓት እዩ መልሱ። እዚ ግን ኣብዚ ህዝቢ ኣይተረኽበን። ካብ ሓድነት ዝዓቢ መገዲ የብልናን ዝብልን ክመስል ኣብ ሓደ መስርዕ ሰጢሙ ይጓዓዝ ምህላው ነዚ ተበጺሑ ዘሎ ቅያ ክሰርሕ ኣብቂዕዎ። ነፍሲ ወከፍ ህዝቢ ናይ ሓንቲ ሃይማኖት ንኣባል ካልእ ሃይማኖት የኽብር። ኣብ ብሄር እውን ከምኡ። ኣብ ሓሳባትካ ስጋይ ስጋኻ ምብሃል እዩ ባህሊ ህዝቢ ኤርትራ። ወዲ ኩናማ ኣብ ቤት ትግርኛ ስዋ ክሰቲ ትረኽቦ። ንጽባሒቱ ክልቲኦም ኣብ ቤት ኩናማ ዳጋ ሒዞም ይጸንሑኻ። እዛ ስጥመት ሃጓፍ ስለ ዘይተረኽባ ተኣምር ዓወት ተረኺቡ። ብክልተ መልክዕ እያ ንዝሪኣ ሕጂ። እታ ስጡምነት ሓደ ኣብቲ ራእይ፣ ብዓብዪ እቲ ራእይ እታ ካብ ግዜ ገድሊ ክንርኢ ከለናስ እታ ናጽነት ትብል ራእይ በልና ማለትስ ሓደ ነጻ ዝኾነት ሃገር ገዛእ ርእሳ ዝኸኣለት ኤርትራ ንምፍጣር ኢላ ዝበጽሐ እዚኣ እታ ቀዳሚ ኣብኣ ሰጢምና እታ ራእይና ማለት እዩ። እታ ካልኣይቲ ኸኣ እቲ ሓድነት እምበልኩ ኣብ መንጎ እቲ ህዝቢ ሰጢሙ ኣፈላላይ ዘይብሉ ምስ ብዙሕነትናሲ ትሽዓተ ብሄራት ኢልካ ዋላ እቲ ሃይማኖታት ዝነበረስ ኩሉሲ ጠሚሩ ኣብታ ኤርትራ እታ መሬትና ማለት እታ ጠምረና መሬትሲ ኩሉ ናብኣ ጠሚቱ እታ ሃገር ኣብኣ ዝሰጠመ እምበልኩ። ኤርትራ ብዙሕነት ዘለዋ ሃገር እያ። ከም ብዙሕነት ዘለዋ ሃገር ግን ኣብ ብዙሕ ነገር ከዓ ፋሕፋሕ ኣይበለትን። ኣብ ሓደ ሰጢማ ትከይድ እያ ክኢላ። ትሽዓተ ብሄራት ተልናስ እዘን ትሽዓተ ብሄራት ከም ሓደ ብሄር ወይ ከዓ ከም ሓደ ዜጋ ኮይነን ክኸዳ ምኽኣለን እዚ ኣካል እቲ ስጡምነት እዩ። ንዓድና። ሰማይ ዓድና ረፊኑ ክሳብ ዝሃድን ንፋስ። እዚ ኩሉ ውረድ ደይብ ክሕለፍ ህቦብላ ፍልልይና ክመጽእ እናሻዕ ምዕጋስ ካበይ እዩ ሰረቱ? እዚ ዘይንቕንቕ እምባ እምነትን ሓድነትን መበገሲኡ ካበይ እዩ? ንምንታይ ህዝቢ ኤርትራ ክንዚ ጽንዓት? መን እዩ ነጊርዎ ምስጢር ዓወት ምዃኑ እቲ እምቢታን ተጸባይነት? ዓቢ ምስጢር እዩ። ስጡምነት ብዘይህልኽ ብማዕረ ኣብ ዓንኬል ፍቕሪ ጉያ። ተስፋ ሰኒቕካ ንናይ ሎሚ ሽግር ብዋጋ ክብርኻ ዘይምዕዳግ። ህይወት ክትዕቅብ ዘለካ ኩሉ ምውፋይ። ቅያ ስርሒዎ እዩ ንህዝቢ ኤርትራ። ሰጢሙ ሳላ ዝሰርሐ እንሆ ኣብ ቅያ ዓወት ይርከብ። ምስጢር እዚ ተኣምራታዊ ጉዕዞ ግን ኩሉ ነናቱ ሓሳብ እዩ ዝህበሉ። ሓደ ካብ ኣቦታትና ዝወረስናዮ ነርና፣ እቲ ምክብባር ይኹን እቲ ከቢድ ክብርታት ሲ ወሪስናዮ ኢና። ብዓብዪ ግን ኣብ ገድሊ እቲ ዝመፀ ባህሊ ናይ ምክብባር ይኹን ናይ ባህላይስ እቲ ካበይ ከም ዝመፀኻ እንታይ ከም ዘለካ ናትካ ድሕረ ባይታ ኩሉ ገዲፍካ ሲ ጅስት ኤርትራዊ ምዃንካ ሲ እቲ ሃገር ብዓብዩ ሲ እሳ ከም ትዓቢ ኩሉ ገዲፍካ ስሳስ ከም ሓንቲ ምስጢር ኣብኡ ዝማዕበለ ባህሊ ሲ ይቕፅል ኣሎ ኢለ ይሓስብ። ናብ ዘለናዮ ወለዶ ብፍላይ ምስ ሳዋ ምስ ሃገራዊ ኣገልግሎት ገለ ባላይስ ምስ ዝተፈላለዩ ሰባት ክትራኸብ ከለኻ ሲ ኣዝዩ ረቂቕ እዩ፣ ዝረአ ኣይኮነን፣ ግን ብጣዕሚ ሲ ኣሲርና ኢለ እየ ዝሓስብ። ሕጂ ነቲ ዝመፀካ ብድሆ ሲ ኣብ ሓደ ሓድነት ዘለዎ ገዛ፣ ድልዱል መሰረት ዘለዎ ገዛ ሲ ኣይትፈርስን እያ። ዋላ ማለተይስ ተፃብኦ ዝኾነ ነገር ከጋጥማ ክእል እዩ፣ ግን ኣይትፈርስን እያ። ሕጂ እቲ ምስጢር ምበልኩ ኣነስ ኣብቲ ሓድነትና ምበልኩ። ሕጂ ምስጢር ስጡምነት ናይ ኤርትራ ካብ ወለዶታት ዝተወርሰ እንድዩ። ከም ሓደ ዋላ ባህሊ ናይ ህዝቢ ኤርትራ እዩ ክብሎም ከኣልኩ ኣነ። ሕጂ ካብቶም ኣቦሓጎታትና ጀሚርና፣ ኣቦታትና፣ ኣያታትና፣ ኣባና፣ ንኣሽቱ ኣሕዋትና እውን እንድሕሪ ንብል ኣለናስ፣ እዚ ኣነ ከም ኣያታትና ወይ ከዓ ኣቦታትና ዝሃነፁልና ባህሊ፣ ከም ባህሊ ጌርና ዝኮስኮስናዮ ወይ ከዓ ከም ባህሊ ጌርና ዝወነናዮ ናህና ጸጋ ወይ ከዓ ናይ ኤርትራውያን ጸጋ እዩ። ብልሒ ሴፍ ኣእዳዉ ዝጨበጠ፣ ቅርጹ ንውሽጢ ዝሓበጠ፣ ብርቱዕ ጸጋ ከም ክንዲ ዝፈኽሶ፣ ትልምታቱ ባዕሉ ዝቕልሶ፣ ኩሉ ጭጉራፍ ናብኡ እናነቀወ፣ ወይ ከም ምንቕባቡ ዘየርሓወ፣ ምበልክዎ ኣነ። ኣብ ዝሃለወ ይሃሉ ግዜን ቦታን ዘይግድቦ ህዝቢ ዝወደቐ እናደገፈ፣ ዝተጋገየ ብጭጉራ ፍቕሪ እናቐጽዐ ሰላም ዘስፍን ዳኛ፣ ደሃይ ነፍሱ ጥራይ ዘይኮነ፣ ደሃይ ሽጉር ወገኑ እናገበረ ብዋጋ ሰላሙ ዘይጻወት ጸዋር ህዝቢ፣ እዛ ቴማ እንተዘይውሒዳቶ ኣይትበዝሖን እያ። ህያብ ሓድነት ዝተጓናጸፎ ዓወት ቅያ እንተተባህለ ምግናን ኣይኮነን። ቅያ ስጡም መስርዕ ክደጋገም ምዃኑ እውን ኩሉ ህዝቢ ኤርትራ ዝፈልጦ ሓቂ እዩ። ብሩኽ ቅንያት በዓል ናጽነት ነዚ ስጡም ህዝቢ። ዓይኒ ሓሳብ፣ ዓይኒ ተጻባኢ፣ ዓይንና ኣንቂሩ ከጸልምት መጻኢ፣ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላው።